ንወፅእ ከዓ ከርእየኩም እዩ። ኦኬ፣ ሕጂ ከዓ ኦኬ ንብላ። ስለዚ ተተጠሊፍና ኸ ከመይ ጌርና ክንፈትሖ ንኽእል? ኮኾብ ኣስካላ ኣስካላ 21 ኣስካላ ደወል ንጠውቕ ማለት እዩ። ሰላም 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 ተኸታተልቲ ናይዛ ቻናለይ፣ ከመይ ውዒልኩም? ከመይ ቀኒኹም? ኣነ እኮ እግዚኣብሔር ይመስገን ጽቡቕ ኣለኹ። ንስኹም ጽቡቕ ክትብሉ በዓል ሙሉእ ተስፋ እየ። ሎማዓንቲ ከዓ ፍልይ ዝበለ መደብ ሒዘልኩም መፂአ ኣለኹ። ከመይ ጌርና ሞባይልና ተጠሊፍና ዘይተጠለፍና ቸክ ንግበሮ ማለት እዩ። እዚ ብዙሕ ነገር ክሕግዘና ይኽእል እዩ። ሞባይልና ተጠሊፍና ዘይተጠለፍና፣ ምኽንያቱ ተጠሊፍካ ኩሉ ዳታታትካ ንሶም እዮም ዝሪእዎ። ካብ ደወልካ ኩሉ ንሶም ይቆፃፀሮ። ስለዚ ከመይ ጌርካ ተጠሊፍና ዘይተጠለፍና ቸክ ንገብረሉ፣ ከም ተጠለፍና መረጋገፂ እውን ከመይ ጌርና ንሪኦ፣ ካብ ተጠለፍና እውን ከመይ ጌርና ክንከላኸል ንኽእል። ምስ ከምዚ ንሎማዓንቲ ጥራይ ክትጥቀሙ ዘለኩም። ኣብ ወርሒ ሓንቲ ግዜ ሞባይልኩም ቸክ ክትገብሩ ኣለኩም። ምኽንያቱ ብዙሕ ሰብ ወይ ነዚ ክርኢ ዝውዕል ሰብ ኣሎ፣ ከመይ ጌርካ ተጠሊፉ ኣብ ዩቱብ ኣብ ዝተፈላለዩ ነገራት ክርኢ ስለ ዝውዕል ሰብ ማለት እዩ። ስለዚ ሓቢርኩም ምሳይ ክትፀንሑ እንዳዓደምኩ ላይክ ሃብዋ ነዛ ቻነለይ፣ ሳብስክራይብ ሓደሽቲ ዝኾንኩም ከዓ ሳብስክራይብ ንረስዕ፣ ሓጋዚ ትብልዋ ተኾይንኩም ከዓ ናብ ካልእ ሰብ ሼር ግበርዋ። ስለዚ ሓቢርና ናብታ መደብ ከብለኩም። ስለዚ መጀመርታ ናብታ ናይ ደወል ምልክት ንኣቱ። እንታይ ንገብር? ኮኾብ ኣስካላ 21 ኣስካላ ምስ በልና እታ ናይ ደወል ምልክት ንጥውቓ ማለት እዩ። እታ ቁፅሪ ሪኢኹም ኣለኹም፣ ኮኾብ ኣስካላ 21 ኣስካላ ትብል ኣላ። ንዓ ምስ ጠወቕና ራእይዋ ንፅበያ፣ ናይ ደወል ምስ ጠወቕና ንፅበያ። ከም ትሪእዋ ዘለኹም ኮል ፎርዋርዲንግ ዝብል ኣሎ፣ ቮይስ ኖ ፎርዋርዲንግ፣ ዳታ ኖ ፎርዋርዲንግ፣ ፋክስ ኖ ፎርዋርዲንግ፣ SMS ኖ ፎርዋርዲንግ፣ ኩሉ ከም ትሪእዎ ዘለኹም ኖ ፎርዋርድ ዝብል ኣሎ። እዚ ሕጂ እዛ ሞባይል እዚኣ ኣይተጠልፈትን ማለት እዩ። ምኽንያቱ ኣብታ ኮል ፎርዋርዲንግ ትብል ኣላ ናይ ዝኾነ ቴሌፎን ተትህሉ ነይራ፣ ነዛ ቴሌፎን ዝጠለፋ ሰብ ኣብኣ ኣላ ማለት ቴሌፎን። ስለዚ ኣይተጠለፍናን ማለት እዩ። ነዚኣ ትመስል ማለት እዩ። ኣይተጠለፍናን። ፎርዋርድ ተትኾን ነይራ ሕጂ ሜቢ ተጠሊፍና ኣላ ማለት እዩ። ኖት ፎርዋርድ ስለ ዘሎ ግን ኣይተጠለፍናን። ስለዚ ሞባይልና ኣይተጠለፈትን ከም ዘላ መረጋገፂ ቀዳመይቲ እዚኣ እያ። ካብዚኣ ከመይ ጌርና ንወፅእ ከዓ ከርእየኩም እዩ። ኦኬ፣ ሕጂ ከዓ ኦኬ ንብላ። ስለዚ ተተጠሊፍና ኸ ከመይ ጌርና ክንፈትሖ ንኽእል? ኮኾብ ኣስካላ ኣስካላ 21 ኣስካላ ደወል ንጠውቕ ማለት እዩ። ንፅበያ። ትሪእዎ ኣለኹም erase was successful ትብለና ኣላ። ተተጠሊፍኩም ተፀኒሑ ኣለኩም። ኣብታ መጀመርታ ኮል ፎርዋርዲንግ ዝብል ኣሎ፣ ኣብኡ ቴሌፎን ተፀኒሑኩም በዚ ዝረኣኹም ጌርኩም ኮኾብ ኮኾብ ኣስካላ ኣስካላ 21 ኣስካላ ምስ በልኩም ኦኬ ደወል ናይ ደወል ምስ ፀወቕኩም እዚኣ ክተምፅኣልኩም እያ። Erased with successful ኢላትና ራእይዋ ብታሕቲ ከኽበልኩም ቀይሕ ከምኡ ክትብለኩም ማለት እዩ። ስለዚ ኦልሬዲ እታ ጠሊፋትኩም ዝነበረት ቴሌፎን ተደምሲሳ ኣላ ማለት እዩ፣ ወፂኣትኩም ኣላ። ኩሉ ሻዕ ሞባይልኩም ከምዚ ጌርኩም ቸክ ክትገብሩ ኣለኩም። ስለዚ ገና ይቀፅል ኣይወዳእናን፣ ንቐፅል። ኦኬ ንብላ። እዛ ካልኣይቲ ዘርእየኩም ከዓ ከመይ ጌርካ ንስኻ ምስ ደወልካ ወይ ዝኾነ ሰብ ዝደወለልካ ሰብ ንስኻ ከይረኣኻዮ ልክዕ ናብቲ ጠሊፍካ ዘሎ ሰብ ከም ዝኸይድ ወይ ከዓ ከመይ ጌርካ ቴሌፎን ከም ጠሊፉ ከም ዘይተጠለፈትን ብኸምኡ ትገብር ማለት እዩ። ዝኾነ ሰብ ተደዊሉልካ ልክዕ ናብቲ ሓደ ይኸይድ ማለት እዩ። ናባኻ ዘይኮነስ ናብቲ ሓደ ይኸይድ። ነዛ ከመይ ጌርካ ቸክ ትገብር ተጠሊፍካ ዘይተጠለፍካ ማለት እዩ። ኮኾብ ኣስካላ 61 ኣስካላ ምስ ገበርና ንድውል። ከም ትሪእዎ ዘለኹም ኖ ሪፕሌይ ዝብል ኣለኩም። ሪፕሌይ፣ ኖ ሪፕሌይ ዝብል ኣለኩም ኣብዛ ታሕቲ። ኖ ኮል ፎርዋርዲንግ፣ ኖ ፎርዋርዲንግ፣ ኩሉ ኖ ፎርዋርዲንግ ማለት ናተይ። ስለዚ ኣብዚ እዋን ኣይተጠልፈትን ማለት እዩ። ሞባይል ኣይተጠልፈትን፣ ዋላ እውን እቲ ዝድውለለይ ሰብ እውን ንዓይ ኣይተጠልፈን ማለት እዩ። ከመይ ጌርና ድሕሪ ተጠሊፍካ ፀኒሕካ ከመይ ጌርካ ትድምስስ ከዓ ያኒ ሓቢርና ሪኢኩም። ኦኬ ንብላ እዚኣ። ድሕሪኡ ኣስካላ ኣስካላ 61 ኣስካላ ኢልና ንድውል። ስለዚ ርአ ኣብዚ erase was successful ኢላትና ከምታ ናይ ዓንተቦይ ማለት። ስለዚ ናብ ዝኾነ ሰብ ደዊሉ ሞባይልና ወይ ድሕር ሃክ ገይሮምና ፀኒሖም ኣብዚኣ erase ትብልና ኣላ። ስለዚ ተትደውል ዳይሬክት ናባና ክድውሉኒ ማለት እዩ። እዚኣ እውን ካልኣይቲ እያ። ናብ ሳልሰይቲ ንቐፅል። ሕጂ ኸ እዛ ሳልሰይቲ ዘርእየኩም ከዓ ሞባይልኩም ወይ ኔትወርክ ኣይሃሉ ዝኾነ ነገር ወይ ቢዚ ተነይርኩም ቴሌፎን ዝድወለኩም ትፀንሑ ንሶም ከይፈለጥኩም ልክዕ እታ ቴሌፎን ዳይሬክት ናብ ካልእ ሰብ ተጠሊፋ ወይ ከዓ ንዓኹም ሰብ ደዊለልካ ነይሩ ተይልካስ ድሕሪኡ ኣይድውልካን ካብ ምዝራብ፣ ምኽንያቱ ተጠሊፋ ኣላ ማለት፣ ዳይሬክት ናብ ካልእ ሰብ ትኸይድ ኣላ ማለት። ስለዚ ንዓኻ ከመይ ጌርካ ቸክ ትገብር ማለት እዩ። መጀመርታ ተጠሊፍክን ከመይ ጌርካ ቸክ ትገብር፣ ብድሕሪኡ ከዓ እቲ ድሕሪ ተጠሊፋ ከመይ ጌርካ ትድምስሳ ኣርእየኩም። ስለዚ መጀመርታ እንታይ ንገብር? ኮኾብ ኣስካላ 67 ኣስካላ ምስ ገበርና ንድውል። ዘለኹም ዌን ቢዚ ብምባል ጽሑፍ ኣብዛ ከገልግሎ ኣለኩ ኣይኮነን ማለት እዩ። ኖ ፎርዋርዲንግ ማለት እዩ። ፎርዋርዲንግ እንተኾነ ግን ኦልሬዲ ሃገርና ኣሎ ማለት እዩ። ደሓር ኮይንና ከመይ ጌርና ክንውሰን ንኽእል ወይ ከመይ ጌርና ቸክ ክንገብሮ ንኽእል? ንሳ ንክንመጽእ ርኢኩም። ንዓ ምድምሳስ ከዓ ልክዕ ኣስካላ 67 ኣስካላ ምስ ገበርና ንድውል። ከም ስለዞም ኢሬዝ ሳክሰስፉል ኢላትና። ኩለን ኢሬዝ ሳክሰስፉል ትብላ ክትብለና ግዴታ ማለት እዩ። ንድምሰስ ስለ ዘለና። ኦልሬዲ ካብ ሕጂ ወላ ሓንቲ ሞባይል ኣይተጠልፈትን ወይ እታ ሲምበራ ዘይተጠልፈትን ኣላ። ኩሉ ሻዕ ኣብ ወርሒ ሓንቲ ግዜ ክንገ ቸክ ተገበርኩማ ንዓኹም ጽቡቕ ወላ ንሞባይልኩም ጽቡቕ እዩ። ናይ ሎማዓንቲ መደብ እዚኣ ትመስል ነይራ። ሓጋዚት እንተሓሲብኩማ ናብ ካልእ ሰብ ሸር ግበሩ። ንዓይ ብጽቡቕ መደብ ሰሪሐ ኣብ ኮመንት ጸሓፉለይ። ላይክ፣ ሳብስክራይብ፣ ሸር ግበሩ። ታንኪዩ። ብሩኽ መዓልቲ።